ሓይልታት ሰራዊት ትግራይ ንኽልተ ሙሉእ ወረዳ ብሄር ኣገው ከም ዘተቆጻጸሩ ተሓቢሩ። ህወሓት ድማ ኣብ ኣላማጣ ገዛ ብምዝዋር ኣጽዋር ይምንጥል ከም ዘሎን ብሓይሊ ምልመላ መናእሰይ ይገብር ምህላውን ተገሊጹ። ኣብ ትግራይ ብሓይሊ ግፋ መናእሰይ ይካየድ ምህላው ንምጽራይ መርትዖታት ይእከብ ከም ዘሎ ትካል ቅድሚያ ንሰብኣዊ መሰል ሓቢሩ። እዚ ከምዚ ኢሉ ከሎ ኣብ ትግራይ ብሰንኪ ናይ ሓይሊ ግፋ ዘጋጥም ዘሎ ናይ መናእሰይ ስቃይን በደልን ኤምባሲ ኣሜሪካ ናብ ዘርከቦ ዓለም ለኸ ማሕበረሰብ ሰብኣዊ ትካል ሓድሽ ጥርዓን ቀሪቡ። ሰለስተ ውድባት ፖለቲካ ትግራይ ካብ ሃገራዊ መረፃ ኢትዮጵያ ተኣጊደን። ኣይተ ጌታቸው ረዳ ዝመርሖ ውድብ ስምረት ሓዊሱ ኣብ ትግራይ ንክወዳደራ ትልሚ ሒዘን ዝነበራ ሰለስተ ፖለቲካ ውድባት ትግራይ ከም ዝተኣገዳ ሃገራዊ ቦርድ መረፃ ኢትዮጵያ ገሊጹ። ኢትዮጵያ ንምድኻም ምስ ኤርትራ ሓድሽ ርክብ መስሪታ ዘላ ግብፂ ኣብ ርእሰ ከተማ ኤርትራ ዝኾነት ኣስመራ ሓድሽ ዩኒቨርሲቲ ክትከፍት ምዃና ገሊጻ። ኣሜሪካ ኣብ ልዕሊ ኢራን መጥቃዕቲ ከም እትወስድ ኣብ ዝገለጸትሉ እዋን እስራኤል ድማ ኣብ ልዕሊ ሂዝቦላ ሓድሽ መጥቃዕቲ ኣካይዳ። ኢራን ብወገና ን88 መዓልቲ ዝቐጸላ ሃገራዊ ናይ ኢንተርኔት ዕፅዋ ድሕሪ ምክያዳ ኣገልግሎት ኢንተርኔት ብኸፊል ክምለስ ከም ዝጀመረ ተገሊጹ። ሰላም ጥዕና ይሃበለይ ተኸታተልቲ ትግርኛ ዜና ነሳት ዝሃዝናዮም ዜናታት ብቐንዲ ነጥብታት ፈሊምናዩ ኣለና። ንሰናይ ምክትታልኩም ብክብሪ ብምዕዳም ናብ ዘርዘሮም ክነስክረኩም። ሓይልታት ሰራዊት ትግራይ TDF ንኽልተ ሙሉእ ወረዳታት ብሄረሰብ ኣገው ተቆጻጺሩ። ብግንባር ንኡስ ወረዳ ማይ ማዕዶ ወረዳ ዛታ ብዕለት 16 ወርሒ 9 2018 ዓ.ም ኣጋግዘ ዝጀመረ ውግእ ትማሊ ሓይልታት ሃራ መሬት TPF ምስ ስርዓት ብልጽግና ብምትሕብባር ንጣብያ ድቃን ንኡስ ክፋል ጣብያ ዳራን ተቆጻጺሩ ምንባሮም ምጽብጻብና ይዝከር። ካብ ዕለት 18 ወርሒ 9 2018 ዓ.ም ብኣንፈት ዲቃ ካብ ንጉዕ 12 ሰዓት ጀሚሩ ድማ ሙሉእ መዓልቲ ናይ እግረኛ ጽዕጽዕ ውግእ ከም ዝወዓለ ተሓቢሩ። ኣብቲ ኣብ ልዕሊ ሓውን ንሓውን ከካይድ ዝወዓለ ኩናት TDF ነቲ ጽርግያ ምቁራጽ ሂቡ ነቲ ውግእ ዘሓየሉ ሩባ ጸራለ ዝሰገሩ ሓይልታት ሰቁጣ ናብ ቦትኦም ምምላሶም ምንጭታት ሓቢሮም። ኣብቲ ቦታ ሰራዊት TDF ሸቐጥ ዝጸዓና መኻይን ኣብ ቆላ ቦታ ከም ዝረኸብዎን ድሕሪኡ ናብቲ ከኣትኡ ዝሓሰባ ከተማ ፂታ ከም ዝለኣኽዎን ተፈሊጡ። በዛ ኣንፈት እዚ መካይን ሓይልታት TPF መከላኸያን ተማሪኸን ተባሂሉ ብማሕበራዊ ሚድያ ዝተወዛዓ ሓበሬታ ጌጋ ምንባሩ እተን መኻይን ናይ ሃብታም ሸቐጣሸቐጥ ዝፀዓና ምዃነን ተረጋጊጹሎ። በተዛማዲ ዜና ካብ ከተማ ኩርም ንማይ ማዕዶ ዝተኸተተ ሰራዊት ከባቢ 7 ሰዓት ድሕሪ ቀትሪ ብኣንፈት ማይ ማዕዶ በለቐን ናይ እግረኛ ውግእ ከም ዘካየድ ተሓቢሩ። በዝሒ ቁፅሪ ዘለዎን ሰራዊት ብልጽግና ብእግረኛ ሰራዊት ክሕግዞም ዝፈተነ እኳ ተኾነ ይኹን እምበር ከም ዝሓሰቦ ከም ዘይኾነ ነታ መረፃ ከተካይድ ኣብ ምሉእ ምሽብሻብ ዝነበረት ወረዳ ጻግሚን ከተማ ጻታን ወረዳ ኣበርገለ ሙሉእ ንሙሉእ ራሕሪሕንኦ ናብ ጽላረ ሰቁጣ ምስጋሩ ምንጭታት ሓቢሮም። ህወሓት ኣብ ኣላማጣ ገዛ ንገዛ ብምዛር ኣጽዋር ይምንጥል ከም ዘሎ ብሓይሊ ምልመላ መናእሰይ ይግበር ምህላውን ተገሊጹ። ኣብ ከተማ ኣላማጣን ከባቢያን ዝርከቡ ኣባላት ሰራዊት ህወሓት ሕድሕድ ገዛ ብምዛር ናይ ዕጡቃት ብረት ይምንጥሉ ከም ዘለው ተሰሚዑ። ነዚ ስዒቡ ኣብታ ከተማ ዳግማይ ኩናት ክለዓል ይኽእል እዩ ክብል ከቢድ ስጋት ኣንጸላልዩ ከም ዝርከብ ተገሊጹሎ። እዚ ኣጽዋር ናይ ምምንጣል ስርሒት ብዋንነት ኢላማ ዝገበረ ነቶም ኣብ ከተማ ከባቢ ዝርከቡ ናይ ቀደም ናይ ሰራዊት ኣባል ዕጡቃት ሚሊሻታት ፍሉጣት ውልቀ ሰባት ምዃኑ ጸብጻባት ሓቢሮም። ምዝ ብምትእስሳር ኣብ ዙርያ ከተማ ኣላማጣ ኣብ ዝርከቡ ቦታታት ብበዝሒ ዝተኣከቡ ናይ ህወሓት ወታደራት ሓድሽ ወታደራዊ ታዕሊም የካይዱ ከም ዘለው ተፈሊጡ። ጋዜጣ ሪፖርተር ዘነጋገረቶም ነበርቲ ከተማ ኣላማጣ ከም ዝገለጽዎ ሓይልታት ህወሓት ነቲ ከባቢ ካብ ዝቆጻጸሩ ጀሚሮም ዘርእይዎ ዘለዉ ምንቅስቓስ ብህዝቢ ተቐባልነት ኣይረኸበን። ሓደ ካብቶም ጸጥታ እቲ ከባቢ ክሕልወሎም ዝደልዩ ናይቲ ከባቢ ነባሪ ኩነታት እታ ከተማ ክገልጹ ከለዉ እቲ ጉጅለ ሰራዊቱ ብሰፊሑ ናብቲ ቦታ ይእቱ ከም ዘሎን ካብ ዝሰሙን ጀሚሩ ድማ ገዛ ንገዛ እንዳዘሩ ብረት ይምንጥሉ ከም ዘለውን ክብሉ ሓቢሮም። ብፍላይ ኣብታ ከተማ ንቑሕ ናይ ፖለቲካዊ ተሳትፎ ዘለዎም ፍሉጣት ሰባት ብረቶም ይምንጽዕዎም ኣለው። ገሊኦም መናእሰይ ድማ ብሓይልን ወታደራዊ ስልጠና ሒዞሞም ይኸዱ ከም ዘለው ነበርቲ ገሊጾም። እቶም ነበርቲ ወሲኾም ከም ዝሕብርዎ ናይ ህወሓት ዕጡቃት
ብሬቲ ከይተረፈ ገዛ ንገዛ ብምእታው ነታ ኣጽዋር ምምዛእ መስርሕ ይቕጽሉ ኣለዉ። ኣብዚ ሕዚ እዋን ኣላማጣ ዳግማይ ናይ ከቢድ ኩናት ስጋት ዝተንጠልጠለላ ከተማ ኮይና ከም እትርከብ ብምግላጽ ነበርቲ ዘለዎም ልዑል ስጋት ይገልጹ ኣለዉ። እዚ ምዕባለ እዚ ኣብ መንጎ ፌደራል መንግስትን ክልል ኣምሓራን ብሓደ ወገን ምስ ሓድሽ ባይቶ ዘጣየሾ ህወሓት ብኻሊእ ወገን ዘሎ መስሓብ ናብ ዝገደዳ ወተሃደራዊ ጉንጪ ከምርሕ ከም ዝኽእል ዘመላኽት ምዃኑ እንዳተገለጸ ይርከብ። ኣብ ትግራይ ብሓይሊ ግፋ መናእሰይ ይካየድ ምህላው ንምጽራይ መርትዖ ይእክብ ከም ዘሎ ትካል ቅድሚያ ንሰብኣዊ መሰል ሓቢሩ። ኣብ ክልል ትግራይ ብሰንኪ ዝካየድ ዘሎ ናይ መናእሰያት ሓይሊ ግፋ ወተሃደራዊ ምልመላን ዓሚቕ ስጋት ከም ዘለዎ ዝገለጸ ቅድሚያ ንሰብኣዊ መሰል ዝተባሃለ ትካል ተጣባቂ ሰብኣዊ መሰል ኣብቲ ክልል ብግዴታ ወተሃደራዊ ምልመላ ምህላው ንምርግጋጽ ካብ ዝተፈላለዩ ከባብታት መርትዖ ሒዙ ምርመራ የካይድ ከም ዘሎ ኣፍሊጡ። እቲ ትካል ሎሚ ኣብ ዘውፅኦ ወግዓዊ መግለጺ ብዛዕባ እዚ ጉዳይ እኹል መርትዖ ምስ ተረጋገጹ ሓፈሻዊ ናይ ምርመራ ውጽኢት ኣብ ውሽጢ ሓፂር እዋን ንህዝቢ ዕላው ከም ዝገብር ኣረጋጊጹሎ። እዚ ከምዚ ኢሉ እንከሎ ኣብ ትግራይ ብሰንኪ ናይ ሓይሊ ግፋ ዘጋጥሞ ዘሎ ናይ መናእሰይ ስቃይን በደልን ናብ ዓለም ለኸ ማሕበረሰብ ኤምባሲታትን ናብ ሰብኣዊ መሰል ትካልን ንክበጽሕ ሓደ ናይ ህፁፅ ጥርዓን ደብዳበ ብተጋሩ ምሁር ቀሪቡ። እዚ ጥርዓን ናብ ኤምባሲ ኣሜሪካ፣ ልኡኽ ሕብረት ኣውሮፓ ኣብ ኢትዮጵያ ቤት ጽሕፈት ላዕለዋይ ኮሚሽን ሰብኣዊ መሰላት ውድብ ሕቡራት መንግስታት ሂውማን ራይትስ ዎች ኣምነስቲ ኢንተርናሽናል ዘጻሓፈ እዩ። እቲ ኣብ ማሕበር ሚድያ ዝቐረበ ሓድሽ ጥራን ኣብ ትግራይ ምስ ህወሓት ዝተኣሳሰሩ ዕጡቓን ማሕበራት ኣብ ልዕሊ መናእሰይ የካይድዎ ብዛዕባ ዘለው ናይ ሓይሊ ግፋ ጉዱድ ወተሃደራዊ ምልመላ ዝወፁ ዘለው ጸብጻባት ኣዝዩ ዘሻቕል ብምዃኑ ህፁፅ ፍታሕ ክግበረሎም ዝጽውዕ እዩ። መናእሰይ ካብ ፍቓዶም ወጻኢ ናብ ወተሃደራዊ ምንቅስቓስ ንክጽምበሩ ጸቕጢም ምፍርራህን መጠንቀቕታን ይበጽሖም በምህላው ብርክት ዝበሉ ስራቤት ኣብ ትሕቲ ራዕድን ፍርሕን ከም ዘለው ኣቃሊዑ። እዚ ኩነታት እዚ ከቢድ ናይ ሰብኣዊ መሰል ጥሕሰት ዝፈጠረ ኮይኑ ነቲ ድሮ ብሰንኪ ኩናት ተሃስዩ ዘሎ ህዝቢ ናብ ዝገደደ ዘይምርግጋእን ዓመፅን ክደፍኦ ከም ዝኽእል ተሓቢሩ። ንወተሃደራዊ ዕላማ ተባሂሉ ንጹሃት ሰባትን መናእሰያትን ኢላማ ምግባር ናይ ሓደ ሙሉእ ወለዶ መጻኢ ዕድል ዘሃሲ ኮይኑ ኣብቲ ዞባ ዘላቐ ሰላም ንምስፋን ዝግበር ተስፋታት ዘዳኽም ብምዃኑ ዓለም ለኻዊ ተጣበቕቲ ሰብኣዊ መሰላት ህፁፅ ሓገዝ ክገብሩ ጻውዒት ቀሪቡ። ስቅታት ስጉምቲ ዘይምውሳድ ናይ ንጹሃን ሰባት ስቃይ ካብ ምስፋሕ ሓሊፉ ነቶም ወረርትን ገፈፍትን ካልእ በደላት ንክፍጽሙ ዘተባብዕ ምዃኑ ተገሊጹ። ሰለስተ ውድባት ፖለቲካዊ ትግራይ ካብ ሃገራዊ መረፃ ኢትዮጵያ ተኣጊደን። ኣይተ ጌታቸው ረዳ ዝመርሖ ውድብ ስምረት ሓዊሱ ኣብ ትግራይ ንክወዳደራ ትልሚ ሒዘን ዝነበራ ሰለስተ ፖለቲካዊ ትግራይ ውድባት ከም ዝተኣገዳ ሃገራዊ ቦርድ መረፃ ኢትዮጵያ ገሊጹ። ብሰንኪ ጸጥታዊ ውሽጣዊ መሰሓብ 6 ፓርቲ ካብ ሓፈሻዊ ምርጫ ክስረዙ ከለዉ ኣብ ትግራይ ኣብ 8 መረፃ ናቁጣታት ክልል መረፃ ከም ዘይካየድ እቲ ቦርድ ኣዊጁ። ሃገራዊ ቦርድ መረፃ ኢትዮጵያ ንድሕንነት ንመረፃ ኣመልኪቱ ንጋዜጠኛታት ኣብ ዝሃቦ ወግዓዊ መግለጺ ዕለት 24 ጉንበት 2018 ብሰንኪ ዘሎ ጸጥታዊ ጸገም ኣብ ክልል ኣምሓራ ኣብ ዝርከቡ 8 ናቁጣታት መረፃ ድምፂ ናይ ምሃብ ከይዲ ከም ዘይካየድ ኣፍሊጡ። እቲ ቦርድ ብሰንኪ ጸጥታ መረፃ ዘካየደቶ 8 ናይ ኣምሓራ ክልል ናቁጣታት መነመን ምዃኖም ንግዚኡ ብስም ዝርዝር ምግላጽ ተቆጢቡሎ። ይኹን እምበር ናይቲ ቦርድ ላዕለዎት ሓለፍቲ ከም ዝሕብርዎ ኣብዞም 8 ቦታታት ሕዚ መረፃ ዘይካየድ ማለት እውን ንሓዋሩ ኣይካየድን ማለት ከም ዘይኾነ ጸጥታ ምስ ተረጋገጸ ኣብ ካልእ ግዜ ክካየድ ምዃኑ ገሊጾም ኣለዉ። ክልል ኣምሓራ ብሓፈሻ 138 ናይ መረፃ ናቁጣታት ዘለዎ ክልል እዩ። ምዚ ብምትእስሳር ትብብር ለኢትዮጵያ አንድነት ዝተባሃለ ፓርቲ ኩነታት ገምጋም መረፃ እዚ ዓመት ኣብ 97 ሚእታዊ ናይ ኣምሓራን ኦሮሚያ ከባቢታት መረፃ ንምክያድ ዘኽእል ሰላም ኣሎ ብምባል ዘቕረቦ ጸብጻብ ዝተዛብዐን ዝተጋገየን እዩ ብምባል መረፃ ቦርድ ነቲ ሪፖርት ውድቂ ክገብሮ ኣብ ቀረባ እዋን ሓቲቱ ከም ዝነበረ ዝዝከር እዩ። በቲ ካልእ ወገን ድማ ብሰንኪ ኣብቲ ክልል ዘሎ ፖለቲካዊ ክፍፍልን ወጥርን ኣብ መላእ ክልል ትግራይ እውን ሎሚ ዓመት ሓፈሻዊ መረፃ ከም ዘይካየድ እቲ ቦርድ ወግዓዊ ገይሩሎ። ቦርድ መረፃ ንናይ ድምፂ ወረቀት ኣብ መጻኢ ሃገር ኣሕቲሙ ምዝዛሙ ሲቡ መረፃ ከካይድ ተመዝጊቦም ካብ ዝነበሩ 48 ፖለቲካዊ ፓርቲታት እቶም 6 ብዝተፈላለየ ምክንያት ካብቲ ውድድር ወጻኢ ከም ዝተገበሩ ተረጋጊጹሎ። በዚ መሰረት ኣብቲ ናይ ሎሚ ዓመት ውድድር ኣብ መንጎቶም ዝተረፉ 42 ፓርቲታት ጥራይ ክኸውን እዩ። ብሰንኪ ኣብ ትግራይ መረፃ ዘይምክያዱ መሰረት ኣብ ልዕሊ ትግራይ ዝግበሩ 3 ፓርቲታት ካብ ውድድር ክስረዙ ተገዲዶም ኣለዉ። ንሳቶም ድማ ባይተ
ጌታቸው ረዳ ዝምራሕ ውድብ ዲሞክራሲያዊ ስምረት ትግራይ ስምረት ሓዊሱ ውድባት ትንሳኤ ሰብዓ እንደርታ ትንሳኤ ስርዓት ቃንጫ ሓቂ ካብ መረፃ እዚ ዓመት ወፃኢ ኮይኖም ኣለው። ብሰንኪ ውሽጣዊ ፀገማትን ሕግን ድማ ናይ ኢትዮጵያ ሶሻል ሚዲያ ፓርቲ ሲዳማ ፌደራሊስት ፓርቲ የጋምቤላ ህዝቦች ነጻነት ንቅናቄ ካብ መረፃ ዝዓመት ዝተሰረዙ እዮም። ኢትዮጵያ መበል ሻባይ ሃገራዊ መረፃ ኣብ ዝመፅእ ሰኒ ከም እተካይድ ይፍለጥ። ኢትዮጵያ ንምድኻም ምስ ኤርትራ ሓድሽ ርክብ መስሪታ ዘላ ግብፂ ኣብ ርእሰ ከተማ ኤርትራ ዝኾነት ኣስመራ ሓድሽ ዩኒቨርሲቲ ክትከፍት ምዃና ገሊጹ። ግብፂ ኣብ ከተማ ኣስመራ ናይ ፍሉጥ ታሪካዊ ዩኒቨርሲቲ ካይሮ ጨንፈር ንምኽፋት ምድላዋታት ተጻፈፍ ከም ዘላ ማኻን ዜና ካይሮ ሓቢሩ። እዚ ዓብይ ፖለቲካውን ትምህርታውን ትርጉም ዘለዎ ዝተሰምዐ ናይ ግብፂ ሚኒስቴር ጉዳይ ወፃኢ ባድር አብደላቲ ቅድሚ ሓደ ሰሙን ናብ ኣስመራ ብምጓዝ ምስ ላልኦት ሃለፍቲ ስርዓት ሻዕቢያ ፕሬዝዳንት ኢሳያስ አፈወርቂ ሚያዘተ መኪያዶም ሲቡዩ ማኻን ዜና ካይሮ ከም ዝሕብሮ ዩኒቨርሲቲ ካይሮ ካብ ኣስመራ ጨንፈር ምኽፋቱ ናይ ግብፂ ናይ ምርምርን ትምህርትን ትካል ኣብ ኣፍሪካ ሃገራት ዘለዎ ምንቅስቃስ ጽልዋ ከብዘብል እዩ። ላልኦት ሓላፊ ትምህርቲ ሳይንስ ምርመራ ግብፂ ከም ዝበልዎ ናይ ሃገርና ናይ ትምህርትን ናይ ምርምር ትካል ኣብ ዞባ ቀርኒ ኣፍሪካ ከምዚኦም ዝበሉ ስትራቴጂካዊ ምንቅስቃስ መጀመሮም ናይ ግብፂ ፖሊሲ ባህሊ ጂኦፖለቲካዊ ራእይ ኣብቲ ዞባ ንምትእትታው ዓብይ ሓገዝ ዝህብ እዩ ኢሎም። ካብ ቀረባ እዋን ጀሚሩ ኣብ ዞባ ቀርኒ ኣፍሪካ እንዳተቀየረ ዝመጽእ ዘሎ ኣሰላልፋ ፖለቲካውን ወታደራውን ሓይልታት ሲዒቡ ግብፂ ምስ ኤርትራ ዘለዋ ክልተኣዊ ርክብ ከተጠናክሮ ጸኒሓ እያ። ናይ ግብፂ ፕሬዝዳንት አብደል ፊታህ አልሲስ ከም ዝገለጽዎ እቲ ኣብ መንጎ ካይሮን ኣስመራን ዘለዎ ምሕዝነት ኣብ ዝሕዚ እዋን ብናይ ትምህርቲ ወታደራውን ጸጥታን ቁጠባን ሓዊሶ ኣብ ኩሎም ዘርፍታት ብሓያል መልክዑ እንዳሰፍሐ ይኸይድ ከም ዘሎ ሓቢሮም። እዚ ሕዚ ኣብ ኤርትራ ክኽፈት ተወጢኑ ዘሎ ናይ ግብፂ ዩኒቨርሲቲ ካይሮ ኣብቲ ምስ ኢትዮጵያ ፍጹም ምስትሓብ ዘለዋ ኤርትራ ሒዛቶ ዘላ ናይ ዲፕሎማሲን ባህሊ መሳርሒ ብምጥቃም ነቲ ኣብ ዙርያ ቀይሕ ባሕሪ ግዳብ ህድስ ዘሎ ጂኦፖለቲካዊ ጸጥታ ጽልዋ ንምዕባይን እትገብሮ ዘላ ናይ ስትራቴጂካዊ ሓደ ክፋል ምዃኑ ፖለቲካዊ ተንተንቲ የረድኡ። ኢራን ን88 መዓልታት ዝቐጸለ ሃገራዊ ኢንተርኔት ዕጽዋ ድሕሪ ምክያዳ ኣገልግሎት ኢንተርኔት ብኸፊል ክምለስ ከም ዝጀመረ ተገሊጹ። ዓለም ለኻዊ ምንቅስቓስ ጽልዋ ኢንተርኔት ዝከታተል ትካል ኔት ብሎክስ ከም ዝሕብሮ ኢራን ካብ ዓለም ለኻዊ ናይ ኢንተርኔት መርበብ ሙሉ ብሙሉ ን88 መዓልቲ ተዓጽያ ድሕሪ ምጽናዓ ሕዚ እቲ ኣገልግሎት ብኸፊል ዳግማይ ክሰርሕ ጀሚሩሎ። እዚ ናይ ኢንተርኔት ዳግማይ ምኽፋት ስጉምቲ ተግባር ክኸውን ዝኸኣለ ናይቲ ሃገር ፕሬዝዳንት ማሱድ ፔዜሽኪያ ኣብ መላእ ሃገር ዘሎ ናይ ኢንተርኔት ኣገልግሎት ዳግማይ ንክጅምር ወግዓዊ ትእዛዝ ከም ዘመሓላለፈ ናይ ኢራን ማእኸን ዜና ካብ ዘቃልሕ ድሕሪ ሓደ መዓልቲ እዩ። ውሳነ ፕሬዝዳንት ኢራን ኣብ ሓድሽ ታሪክ ዓለም ውሽጢ ካብቶም እቲ ዝለዓለን ዝነውሐን ግዜ ዝወሰዱ ሃገራዊ ናይ ኢንተርኔት ዕፅዋታት ሓደ ኮይኑ ዝተመዝገበ ታሪክ ፍጻመ ዘብቅ ኮይኑሎ። ኢራን ነዚ 88 መዓልቲ ዝወሰደ ከቢድ ናይ ኢንተርኔት ዕፅዋት ዘንበረት ኣብቲ ውሽጢ ሃገር ተላዒሉ ንዝነበረ ፖለቲካዊ ተቃውሞ ወታደራዊ ውጥረት ንምቁፅጻር ብዝዓለመ መልክዑ ከም ዝነበረ ተንተንቲ እቲ ፖለቲካ የዘኻኽሩ። እቲ ኣገልግሎት ሕዚ ክምለስ ምጅማሩ ብሰንኪ እቲ ዕፅዋት ተሰናኺሉ ዝነበረ ናይ ዲጂታል ንግዲ ናይ ባንኪ ኣገልግሎትን ዓለም ለኻዊ ናይ መራኸቢ ብዙሃን ምንቅስቓስ ዳግማይ ህይወት ዘርዩ እዩ። ይኹን እምበር ኔት ብሎክስ ከም ዘመላኽቶ ሕዚ እውን እንተኾነ ዝተፈላለዩ ናይ ማሕበራዊ መርበባት ብናፃ ናይ ምርካብ ዕድል ዕፁ ኮይኑ መንግስቲ ኢራን ጸጥታዊ ስጋቱ ሙሉ ብሙሉ ክሳብ ዝሓድእ እቲ መስመር ብጥብቂ ክከታተሎ ምዃኑ ተፈሊጡሎ። ኣሜሪካ ኣብ ልዕሊ ኢራን መጥቃዕቲ ከም ዝወሰደት ኣብ ዝግለጸሉ ዘሎ እዋን እስራኤል ድማ ኣብ ልዕሊ ሂዝቦላ ሓድሽ መጥቃዕቲ ኣካይዳ። ኣሜሪካ ኣብ ልዕሊ ሓይልታት ኢራን ናይ ምክልኻል መጥቃዕቲ ከም ዘካየደት ድሕሪ ምፍላጣ ሰራዊት እስራኤል ብወገኑ ኣብ ልዕሊ ብኢራን ዝድገፍ ሊባኖሳዊ ዕጡቕ ጉጅለ ሂዝቦላ ሓድሽ ማዕበላዊ ድብዳብ ከም ዝጀመረት ገሊጹ። እቲ ሓድሽ ወታደራዊ ስጉምቲ ነቲ ብክልቲኡ ወገን ተበፂሑ ዝጸንሐ ምቁራጽ ተጻብኦታት ኣብ ሓደጋ ከየእቱ ዳግማይ ስጋኣት ፈጢሩሎ። ሰራዊት እስራኤል ኣብ ልዕሊ ሂዝቦላ ሓድሽ ማዕበላዊ መጥቃዕትታት ከም ዝጀመረት ቀዳማይ ሚኒስቴር እቲ ሃገር ኣፍሊጡ። ቤንጃሚን ኔታንያሁ ኣብ ዝሃቦ ናይ ቪድዮ መልእኽቲ እስራኤል መስተ ብኢራን ዝድገፍ ጉጅለ ሂዝቦላ ኣብ ኩናት ከም ዘላ ተዛሪቡ። ኣብ ዝሓለፈ ሂደት ሰሙናት ድማ ልዕሊ 600 ኣሸበርቲ ተደምሲሶም ኣለዉ ክብል ብምጥቃስ ሰራዊቱ መጥቃዕቲ ክቕጽል ከም ዝኣዘዘ ገሊጹ። ኣብዚ ኣብ ደቡባዊ ምብራቕ ሊባኖስ ዝካየድ ዘሎ ደብዳብ ብውሕዱ 11 ሰባት ከም ዝቐተለሉ ሰብ መዚ እቲ ሃገር ሓቢሮም
ኣለዉ ሰራዊት እስራኤል ግን መጥቃዕትታቱ ንመሰረት ልምዓት ሂዝቦላ ኢላማ ዝገብር ምዃኑ እንዳገለጸ ይርከብ እቲ ብኣመንቲ ሺዓ እስልምና ዝድገፍ ሊባኖሳዊ ጉጅለ ብወገን ግብረ መልሲ ንምሃብ 20 ሰብ ኣልቦ ነፈርቲ ሚሳኤላት ናብ እስራኤል ከም ዝወንጨፈ ሓቢሩሎ እቲ መጥቃዕቲ ንወተሃደራዊ ታንክታት መዓስከር እስራኤል ኢላማ ዝገበረ ምዃኑ እውን እቲ መግለጺ ይጠቅስ ኣብ ድሕሪ እዚ ስምምዕነት ክካየድ ዝጸንሐ መጥቃዕቲ 10 ወተሃደራት እስራኤል ክቕተሉ ከለዉ ብወገን ሊባኖስ ድማ ልዕሊ 400 ከም ዝተቐተሉ ሰመዝ ጥዕና ይሕብር ክቡራትን ፍትዋትን ተኸታተልቲ ዜናታትና ነሳት ዘዳለናዮም ሓደሽቲ መባልታትን እዋናዊ ሓበሬታታትን ኣብዚ ዛዚምና ኣለና ንምክትታልኩም ነመስግን